በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰለስተ መጋቢት ሎማዓንቲ ወርሓዊ በዓሉ በዓታዩ ከምኡውን አቡነ ዜና ማርቆስ በረከታን ረድኤታን ናይ ቅድስተ ቅዱሳን ድንግል ማርያም ከምኡውን ናይ አቡነ ዜና ማርቆስ ምስ ኩላትና ህዝበ ክርስቲያን ይኹን። እሺ ናይ ዕለቱ ንባብ ካልኣይ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 1 ካብ ፍቕዲ 3 ክሳብ ፍጻሜ። ምጽኣት ጎይታን ፍርድን ኣሕዋትና እምነትኩም ኣዝያ ተዓቢ ስለ ዘላ እታ ኣብ ንሓድሕድኩም ዘላ ናይ ነፍሲ ወከፍኩም ፍቕሪ ከዓ ትስስን ስለ ዘላ ብኣኻትኩም ኩሉ ግዜ ንኣምላኽ ክነመስግኖ ይግባአና እዩ። እዚ ከዓ ቁኑዕ እዩ። ስለዚ እውን ንሕና ባዕልና ብጽንዓትኩምን እምነትኩምን በቲ ኣብ ስደትን ጸባን እትዕጐስዎ ዘለኹምን ኣብተን ኣምላኽ ዘለዋ ኣብያተ ክርስቲያንን ብኣኻትኩም ንምካሕ ኣሎና። መከራ እትጸግቡ ዘለኹም ንመንግስቲ ኣምላኽ ብቑዓት ኮንኩም ምእንቲ ክትርከቡ እዩ። እዚ ኩሉ ከዓ መረዳእታ ናይቲ ቁኑዕ ፍርዲ ኣምላኽ እዩ። ኣምላኽ ቁኑዕ እዩ። ነቶም ዘሳቂኹም ስቃይ ክፈዶም እዩ። ንኣኹም ነቶም እትሳቀዩ ዘለኹም ዕረፍቲ ክበኩም እዩ። ንኣና እውን ከምኡ። እዚ ኩሉ ጎይታና ኢየሱስ ምስቶም ሓያላት መላእኽቱ ብነበልባል ሓዊ ካብ ሰማይ ምስ ተገልጸ ክኸውን እዩ። ነቶም ንኣምላኽ ዘይፈልጥዎን ነቶም ንወንጌል ጎይታና ኢየሱስ ዘይእዘዝዎን ከዓ ክቖጽዖም እዩ። ነቲ ዝመስከርናልኩም ስለ ዝተቐበልኩምዎ በታ ብቅዱሳኑ ዝኸበረላን በቶም ዝኣምኑ ዘበሉ ኩሎም ግሩም ኢኻ ዝበሃለላን መዓልቲ ነሳቶም ካብ ገጽ ጎይታ ኮነ ካብ ግርማ ሓይሉ ክርሕቑ ብናይ ዘለዓለም ጥፍኣት ከዓ ክቑጽዑ እዮም። ነዚ ብምሕሳብ ኣምላኽና ንጽዋዓኡ ብቑዓት ምእንቲ ክገብረኩም ብሓይሉ ከዓ ነቲ ሰናይ ቁርጺ ፍቓድን ናይ እምነትኩም ተግባርን ኩሉ ምእንቲ ክፍጽመልኩም ከየብኰርና ምእንታኻትኩም ንጸሊ ኣሎና። ከም መጠን ጸጋ ኣምላኽናን ጎይታና ኢየሱስ ክርስቶስን ስም ጎይታና ኢየሱስ ኣባኻትኩም ምእንቲ ክኽብር ንስኻትኩም እውን ኣብኡ ምእንቲ ክትከብሩ ንጽሊ ኣሎና። ካልኣይ መልእኽቲ ጴጥሮስ ምዕራፍ 3 ካብ ፍቕዲ 14 ክሳብ ፍጻሜ። ስለዚ ከዓ ኣቶም ፍቑራተይ ነዚ እናተጸበኹምሲ ብዘይ ነውርን ብዘይ መንቀብን ምስኡ ሰላም ዘለኹም ኮንኩም ክትርከቡ ተጋደሉ። እቲ ጎይታና ንኸድሕነኩም ኢሉ ዘርእዮ ዘሎ ትዕግስቲ ሕሰቡ። እቲ ፍቁር ሓውና ጳውሎስ እውን በቲ ዝተዋህቦ ጥበብ ብዛዕባ እዚ እዩ ዝጸሓፈልኩም። ንሱ ብዛዕባ እዚ ነገራት እዚ ክዛረብ እንከሎ ኣብ ኩለን መልእኽታቱ ከምዚ እዩ ዝገብር። ኣብኡ ንምርድኡ ዘሸግር ሓያሎ ነገር ኣሎ። እቶም ደናቑርን ዘይጽኑዓትን ከዓ ከምቲ ነቲ ቅዱሳት መጻሕፍቲ ዝጠዋዊዎ ንጥፍኣት ገዛእ ርእሶም ይጠዋዊዎ ኣለዉ። ንስኻትኩም ግና ኣቶም ፍቑራተይ ነዚ ድሮ ትፈልጥዎ ኢኹም እምበኣር ብስሕተት እቶም ስዲ ዝኸዱ ዘለዉ ተሓቢልኩም ካብቲ ጽኑዕ መሰረትኩም ከይትወድቁ ተሓለዉ። ብናይ ጎይታናን መድሓኒናን ኢየሱስ ክርስቶስ ጸጋን ንዕኡ ብምፍላጥን ግና ዕበዩ። ንዕኡ ሕጅን ንዘለዓለም ዓለምን ክብሪ ይኹኖ ኣሜን። ግብረ ሐዋርያት ምዕራፍ 4 ካብ ፍቕዲ 13 ክሳብ 17። ትብዓት ጴጥሮስን ዮሃንስን ምስ ረኣዩ ዘይተማህሩ ጨዋታት ሰባት ምዃኖም ምስ ፈለጡ ተገረሙ። ምስ ኢየሱስ ከም ዝነበሩ ድማ ኣለለይዎም። እቲ ዝሓወየ ሰብኣይ ምስኣቶም ደው ኢሉ ምስ ረኣይዎ ዝዛረብዎ ሰኣኑ። ስለዚ ካብቲ መጋባእያ ከልግሱ ኣዘዝዎም። ንሓድሕዶም ከዓ ከምዚ ዝስዕብ እናበሉ ተማኸሩ። ኣሉ ክንብላ ዘይኮነልና ኣብ ኢየሩሳሌም ንዝነበሩ ኩላቶም ዝተጋህደት ፍልጥቲ ተኣምራት ብኣቶም ተገይራ እያ እሞ ነዞም ሰባት እዚኣቶም እንታይ ንግበሮም? ኣብ ቅድሚ ህዝቢ ኣዝዩ ከይውረግና ደጊም ብስም ኢየሱስ ንሓደ እኳ ከይዛረቡ ኣትሪርና ነጠንቅቆም።
ፀዊዖም ድማ ብስም ኢየሱስ ንሓደ እኳ ከይነግሩ ወይ ከይምህሩ ኣዘዝዎም። ጴጥሮስን ዮሃንስን ከዓ ካብ ንኣምላኽ ንኣኻትኩም ምስማዕ ኣብ ቅድሚ ኣምላኽ ቁኑዕ እንተ ደኣ ኮይኑስ እስኪ ባዕላኻትኩም ፍረዱ። ንሕና ግና ነቲ ዝረኣናዮ ንሰማዕናዮን ክንሓድግ ኣይኮደልናን እዩ እናበሉ መለሱሎም። ንሳቶም ከዓ እቲ ህዝቢ በቲ ዝኾነ ነገር ንኣምላኽ የመስግሎ ስለ ዝነበረ ፈሪሆም ዘቕፅዕ ምኽንያት እውን ስለ ዝሰኣኑሎም ከም ብሓድሽ ኣፈራሪሖም ክኸዱ ሓደግዎም። ምኽንያቱ እቲ ናይ መሕዋይ ትእምርቲ ዝተገብረሉ ሰብኣይ ቅድሚኡ ልዕሊ 40 ዓመት ነበረ። ጴጥሮስን ዮሃንስን ምስ ተፈትሑ ናብቶም ኣሕዋቶም ከይዶም ነቲ ሊቃነ ካህናትን ሽማግለታትን ዝበልዎ ኩሉ ኣዘንተውሎም። ንሳቶም ነዚ ምስ ሰምዑ ብሓደ ልቢ ኮይኖም ድምፆም ናብ ኣምላኽ ኣልዒሎም ከምዚ ይበሉ። ኦ ሰማይን ምድርን ባሕርን ኣብኣተን ዘሎ ኩሉ ዝፈጠርካ ጐይታ፣ ከምቲ ብመንፈስ ቅዱስ ብኣፍ ኣቦና ዳዊት ባርያኻ ስለምንታይ ኣሕዛብ ሓረቑ፣ ህዝብስ ኮንቱ ሓሰቡ፣ ነገስታት ምድሪ ተላዕሉ፣ እቶም መኳንንቲ ድማ ንእግዚኣብሔርን ንመሲሑን ክጻረሩ ብሓደ ተኣከቡ። ወንጌል ማቴዎስ ምዕራፍ 12 ካብ ፍቕዲ 25 ክሳብ 28። ኢየሱስ ድማ ሓሳቦም ፈሊጡ በሎም፣ ንሓድሕዳ እትፈላለየ ኩላ መንግስቲ ትወድቕ፣ ንሓድሕዳ እትፈላለየ ከተማ ወይ ቤት እውን ኣይትቐውምን እያ። እምበር ሰይጣን ንሰይጣን ዘውፅኦ ካብ ኮነ ንሓድሕዱ ተፈላለዩ ማለት እዩ። እታ መንግስቲ ደኣ ከመይ ኢላ ትቐውም? ኣነ ነጋንንቲ ብቢኤል ዜቡል ዘውፅኦም ካብ ኮንኩ ደቅኹም ደኣ ብመን የውፅዎም ኣለዉ? ስለዚ ንሳቶም ፈረድቲ ክኾኑኹም እዮም። ኣነ ንኣጋንንቲ ብመንፈስ ኣምላኽ ዘውፅኦም እንተ ደኣ ኮይነ ግና እነሃ መንግስቲ ኣምላኽ ናባኻትኩም በጽሐት። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።